ኣንበሳ ደቃስ። ልዕሊ ናስራ ዘይክማህ በራሪ ርግኣት ክሊ ኣየር ሰማያትና ኣውሓሲ። ኣገና ኣገና ሃብሮም ኮርዒዳ ቀሲና ሃገር ንዓኻ ወሊዳ ንስኻ ስለ ዝኾንካ ብደም ትወሓሳ፣ ብደም ትወሓሳ፣ ብደም ትወሓሳ። ኣኽባር መንነቱ ዘይድፈር ጽላቱ ወራስ ኣውራስ ወረስቱ ጻዕርን ጽንዓቱን መቐነቱ። ኣኽባር መንነቱ ዘይድፈር ጽላቱ ወራስ ኣውራስ ወረስቱ ጻዕርን ጽንዓቱን መቐነቱ። ሰራዊት ልቢ፣ ሰራዊት ልቢ፣ ሰራዊት ልቢ፣ ሰራዊት ልቢ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒተይ እዩ። ሎሚ እውን ከም ወትሩ ዓበይቲ ኣርእስታት፣ ዓበይቲ ዜናታት ናይ ዓለምና ንኹልና ብቐጥታን ብተዘዋዋርን ክጸልዉ ዝኽእሉ ዝበልክዎም ሒዘ እየ ቀሪበ ዘለኹ። እምበኣር ኣብዚ ቪድዮ እዚ ኣሜሪካ ድሕሪ ንነዊሕ እዋን ሶፊስቲኬትድ ኣጽዋር ናታ ኣብ ኣፍደገ ናይ ራሻ ኣብ ዩክሬንን ኣብ ካልእን ኣቐሚጣ ድሕሪ ምጽናሕ፣ ራሻ ድማ ዓበይቲ ኣጽዋራት ዝሓዛ መራኽብ ኲናታን ሳብመሪናታን ኣብ ኣፍደገ ወይ እውን ኣብ ኣፍንጫ ናይ ኣሜሪካ ኣብ ኪባ ከም ዝኣተዋ ይንገር ኣሎ። እዚ ጉዳይ እዚ እንታይ ትርጉም ክህልዎ ክንርኢ ኢና። ልዕሊኡ ኣብ ቴሌቪዥን ናይ ራሻ ኒኩለራዊ ኣጽዋር ናቶም ኣብ ኣየኖት ሃገራት ከውርድዎ ከም ዝኽእሉ ዝገልጽ ሓበሬታ ወጺኡ ኣሎ። እዚ ድማ ክንደይ ሃገራት ክጥቀሙ ከም ዝኽእሉ፣ ልክዕ ከምቲ ኣሜሪካ ኣጽዋራታ ኣብ ፖላንድ ድዩ ኣብ ቱርኪ ድዩ ገለ ትገብሮ ዘላ ብሽም ናይቲ ኔቶ፣ ራሻ ድማ ኣበይ ክትገብሮ ከም ትኽእል ዝገልጽ ሓበሬታ ወጺኡ ኣሎ፣ ክንሪኦ ኢና። ብምቕጻል ድማ ፈረንሳ ጀትስ ንራሻ ንዩክሬን ክትህብ ከም ትደልን ነዚ ጉዳይ እዚ ድማ ብኩሉ መንገዲ እናረኣናዮ ክንከይድ ኢና። ኣብ ሪሊ ሰንሲቲቭ ደረጃ እዩ ተበፂሑ ዘሎ እዚ ኩነታት። እስከ መጀመርያ በዚኣ ንጀምር። What is going on ኣብዚ በዚኣ ክንጅምር ኢና። Let's go። ከም ወትሩ ላይክ ግበሩ፣ ሰፖርት ግበሩ። ንእሽተይ ኮሜንት ድማ ኣብ መወዳእታ ንርኢኹም ምስ ወዳእኹም ንእሽተይ ኮሜንት ጽሓፉ። Thank you so much። Is Putin's Russia ready for world nuclear war? A war plan is being spoken about, a war map is being drawn and broadcast on Russian state TV. This map points at countries where Russia could deploy missiles. Why? To strike the West. So ኣብዚ ጉዳይ እዚ ክርዳእና ዘለዎ እቲ ራሻ ኣብ ከምዚ መግለፂ ክትበፅሕ ክኢላ ዘላ እቲ ናይ ኣሜሪካ ወይ እውን ሃገራት ኤውሮጳ ነቲ ኣፅዋረን ንዩክሬን ሂበን ነቲ ዓውደ ኲናት ምሕጋዝ ጥራይ ዘይኮነስ እቲ ኣፅዋር እቲ ተጠቂመን ዩክሬን ናብ ውሽጢ ራሻ ክትሃርም ከም ዘለዋ፣ ዕላማታት ኣብ ውሽጢ ራሻ ከም ዝደለየታ ክትሃርም ከም ዘለዋ ዝገልፅ ሓበሬታ ስለ ዘሎ፣ ከም ግብረ መልሲ ናቱ ድማ ራሻ እውን ነቲ ኣፅዋራት ናታ ከመይ ገይረን ብመንገዳ ድዩ ብመንገዲ ካልኦት ናብዘን ምዕራባውያን ሃገራት ክበፅሕ ከም ዝኽእል እያ ትገብር ዘላ። ስለዚ ነዚ ቲት ፎር ታት እዮም ዝብልዎ፣ ነቲ ትገብሮ ግብረ መልሲ ተመጣጣኒ ግብረ መልሲ ክወሃበካ ከሎ ማለት እዩ። እዚ ኩነታት እዚ ግን ነቲ ዓለምና ናበይ ገፁ ክወስዶ ይኽእል፣ ናይ ብሓቂ ኣብ ኣሰካፊ መድረኽ ክወስዶ ከም ዝኽእል እዩ ዝንገር። እስከ ንቐፅል። What's going on? You heard the Russian President Vladimir Putin say as much, that since the West was supplying long-range missiles to Ukraine to strike within Russia, there is nothing to keep Russia from following suit. And just taking that thought forward, the Russian state TV has come up with a map. It basically looks at countries which, according to the news outlet, are quote-unquote ready to strike our enemies. Which are these countries? Cuba, of course, is on the list. That also happens to be where Russian So እንድሕሪ ሃገራት ኤውሮጳ ከምኡ እውን ኣሜሪካ ብዩክሬን ገይሮም ንራሻ ከም ሃገር ከዕንውዋ፣ ከም ሃገር ከጥፍዋ ዝፍትኑ እንተሃልዮም፣ which is clearly እቲ ዕላማ ድማ ኣብዚ እዋን እዚ ንሱ እዩ ዝኸውን ዘሎ። ንሕና ድማ ከመይ ጌርና ግብረ መልሲ ክንህብ ንኽእል? ስለዚ ኣሜሪካ እንታይ ትገብር ኣላ? ስለምንታይ እዮም ዩክሬን ናብ ራሻ እዚ መንገዲ እዚ ክመርፁ ወይ ከምዘይ መንገዲ ክወስዱ ክኢሎም ድሕሪ ኢልኩም፣ ኣሜሪካ እንታይ ትገብር ኣላ? ንነብሳ ከምዘይትህረም ጌራ ብሃገራት ኤውሮጳ ጌራ እያ ንራሻ ከተዳኽማ ትፍትን ዘላ። So they know ናብ ኪባ ኬድካ ትሬኒንግ ክትገብር ከለኻ ብቐጥታ ነቲ ዕላማታት ናይ ኣሜሪካ ክትሃርም ተኾይካ ኣብቲ ጥቅኦም ኮይንካ እንተገበርካዮ ዝያዳ ተፅዕኖ ዝፈጥረሎም። ኣሜሪካ ድማ ኩሉ ግዜ ንሃገራት ኣብ ዙርየን መፂኣ እያ ተዕንወን። ስለዚ ንሳ ኣይትዓኑን እያ፣ ምናልባት ኣፅዋር ክትከስር ትኽእል እያ። ቁጠባ ናታ፣ ትሕተ ቅርፂ ናታ ግን ኣይትንከፍን እዩ። ሕጂ እዚ ኩነታት እዚ ስለ ዝፈልጥዎ ዘለዉ ራሻ ንዓታቶም እውን ብኸመይ ከተረኻኽበሎም ትኽእል፣ ምስ ኣይኖት ሃገራት ተሻሪኽካ ክትሰርሕ ትኽእል። ስለዚ ብክልቲኡ መንገዲ ሪኦም ካልኩሌት ገይሮም ዝወስድዎ ዘለዉ ስጉምቲ ኢና ንርኢ ዘለና። እስከ ንቐፅል። ዓለምና ናበይ ደረጃ ትኸይድ ከም ዘላ ንምግንዛብ ኣሸጋሪ ኣይመስለንን እዩ። ኣብዘን ዝመፃ ዘላ ኣዋርሕ I really hope በዚ ምርጫ ናይ ኤውሮጳ ተገይሩ ዘሎ ተደመሮ ካብ ኣሜሪካ ክመፅእ ዝኽእል ሓደ ዓቢ ለውጢ ክመፅእ እምበር፣ እዞም ሕጂ ዘለዉ ፖለቲከኛታት እዚኦም ሕጂ ትሰምዕዎም እዮም። ስምዕዎ፣ ኣብዚ ሓደ ኣሎ። እዚኦም እዮም እቶም ፖለቲከኛታት ንዓለምና ዘመሓድሩ ዘለዉ። ስምዕዎ ኣብዚ። The best money we've ever spent. So I'm letting the Russian generals know, if you follow the order of Putin to blow up the nuclear facility, the plant, to irradiate Europe, or you drop a tactical nuclear weapon to turn around the war losing, I consider that an attack on NATO. Hit Iran. They have እዚ ትርእይዎ ዘለኹም ብጀካ ህረሙ፣ ኣቃጽሉ፣ ተኩሱ፣ ኣጥፍእዎ እንተዘይኮይኑ ካልእ ዘረባ ከውጽእ ወይ ንሰላምን ፍቕርን ክሰብኽ ሰሚዕናዮ ኣይንፈልጥን ኢና። እዚ ኸኣ ሓደ ካብቶም ሰኔተርስ፣ ዓበይቲ ሰኔተርስ ናይ ኣሜሪካ እዩ። ፖሊሲ ካብ ዘውፅኡን ነዚ ምትኳስ እዚ ኣብ ዝኸዳ በልዎም፣ ጨፍጭፍዎም። ኣብ ዩክሬን እቲ ገንዘብና ከፊልና ዝበለፀ ኢንቨስትመንት ኣብ ህይወትና ኢና ንገብር ዘለና፣ በልዎም ጥራይ ንራሻ ኣጥፍኡልና ሰራዊቶም እናበለ ክዛረብ ከሎ እዩ ኣብ ቲቪ መፅዩ። ምናልባት ሰሊኹ ዝወፀ እዩ ኢልና ኢና ሪፖርት ጌርና። ተራኻየስ መዓልታዊ ዘረቡ ብጀካ ደብድብዎም፣ ጨፍጭፍዎም። ኣብ ቃዛ ንኣብነት ደምስስዎ እቲ ቃዛ ዝብል እዩ። ኢራን ደምስስዋ፣ ራሻ ደምስስዋ፣ ኩሉ ዝዘረቡ ደምስስዋ እዩ። ክድምሰስ ከም ዝኽእል ከኣ ኣይፈልጥን እዩ። እዚ ኸኣ ካበይ ዝመፀ እዩ? እቲ ትዕቢት ናይ ንዓመታት ምሉእ ንዓለምና ከተመሓደር ተፀኒሕካ ዝስምዓካ ትዕቢት ኣብዚኦም ክልተ ፀጉሪ ዘብቆሉ ሰብኡት ኢና ንሪኦ ዘለና። ሰላም ነውርድ፣ ንረዳዳእ፣ ቀስ ኢልና ነጎሸይት ንግበር ዝብል ቋንቋ ካብ ኣፎም ክወፅእ ኣይትሰምዖን ኢኻ። ተደጋጋሚ ውግእ፣ ምጭፍጫፍ፣ ቃልሲ፣ ምቅፃል፣ እሱ ጥራይ እቲ ታህዲድ ናቶም። By the way፣ እዚ ጥራይ ኣይኮነን ዘረባ ናቶም ግን። Oil fields out in the open. They have the Revolutionary Guard headquarters you can see from space. Blow it off the map. I'm not going to let Putin control NATO. NATO is an independent organization. We should have punched Putin in the nose when he had 100,000 troops on the እንታይ ዝብል ዘሎ ሕጂ? ራሽያ ንፑቲን፣ ወይ ፑቲን ንኔቶ ኮንትሮል ክገብሮ ድሌት የብሉን፣ ሓሲቡ እውን ኣይፈልጥን እዩ። ኢንፋክት ብዓይኒ ሓቂ ክትሪኦ ከለኻ ዓቕሚ እውን ኣለኒ ኢሉ ዝኣምን ኮይኑ ኣይስምዓናን ነይሩ ክሳብ እዚ ውግእ ዝጅምር። እዚ ብብዙሓት ወገናት፣ ብዙሓት ምንጭታት ዝረጋገፅ ዘሎ እዩ። ክሳብ እዚ ኩናት እዚ ዝጅመር ምስ ዩክሬን ካብ 2014 ማለት እዩ ክሳብ ሕጂ ራሽያ ይኹን ካልእ ዓለም ኣብ ልዕሊ ኔቶ ዝነበሮ ስእሊ ካልእ እዩ ነይሩ። ኔቶ ክትንከፍ ዘይክእል ሓደ ዓብን ብርቱዕን ሓይሊ ኮይኑ እዩ ፕሮጀክት ይገብር ነይሩ ድምፂ። ኦፍኮርስ ራሽያ ስለያ ኣለዋ፣ they know ብኣፎም እዮም ከም ዝብሉ ዘለዉ ተግባር። ግን ብሓፈሻ እቲ ምዕራባዊ ዓለም ክሳዕ ክንደይ ሓይሊ ክህልዎ ከም ዝኽእል እዩ ዝግመት ነይሩ። ኣብ ግደ ሓቂ እዚ ኩነታት ምስ ጀመረ፣ ብፍላይ ድማ እዚ ናይ ሑቲ ኣብ ቀይሕ ባሕሪ ምስ ጀመረ፣ እቲ ዓቕሚ ናይ ኤውሮጳን ኣሜሪካን ምስ ረኣይዎ፣ ንሑቲ ከማን ጠጠው ከብል ዘይክእል ብምዃኑ፣ ብምሉኦም እቶም ሃገር ኢራን ዲኻ ክትብል፣ ሰሜን ኮርያ ዲኻ ክትብል፣ ቻይና ዲኻ ክትብል፣ ከምኡ ድማ ራሽያ ብምሉኦም ፍናን እዮም ረኺቦም፣ ዋላ ካልኦት ንኣሽቱ ሃገራት ማለት እዩ። እንታይ ማለት እዩ እዚ? እዚ ኩሉ ታህዲድ ናይ ኣሜሪካ ይኹን ናይ ኔቶ ኣብ ተግባር ምስ መፀ ብዙሕ ለውጢ ከምፅእ ዘይክእል ምዃኑ ፈሊጦም ማለት እዩ። መራኽብ ኩናት ዶ፣ ነፈርቲ ዝፀዓና ዶ፣ ገለ ዶ፣ ገለ ዶ ክትብል ትኽእል ኢኻ። But at the end of the day ንቀይሕ ባሕሪ ክኸፍትዎ ኣይከኣሉን። As simple as that። ምሸ ክኸፍትዎ ኣይከኣሉን። ኣብቲ ከባቢ ዝነበረት መርከቦም ተሃሪማ ከም ዘላ እዩ ዝንገር ዘሎ። ሓንቲ ዓባይ ኣይዘንሃወር ድያ ገለ ትበሃል። ሕጂ ከመይ ጌርካ ትህድማ ካብቲ ቦታ እዩ ዘሎ እቲ ሕቶ። እዚ እንታይ ኢና ንርኢ ዘለና? ምክንያቱ ሑቲ ከም ዝሃረምዋ መግለፂ ውፅኦም ነይሮም። ኣሜሪካ ድማ ዝኾነ ይኹን ኣይተሃረመትን ወይ ከምዚ ክብሉ ኣይከኣሉን። ከም ተሃረመት ሕጂ መረዳእታ ኣሎ። ክንዲ ምንታይ ተሃስያ ትህሉ እታ መርከብ እያ። ስለዚ እንታይ ኢና ንርኢ ዘለና? ጠቕላላ ኣሜሪካ እቲ ዝነበራ ክብሪ ይኹን ተፈራህነት ካብ መዓልቲ ናብ መዓልቲ ይጎድል ከም ዘሎ። ነዚ ነገራት እዚ ኣብ ኩንነት እዚ እናሃለወ ከሎ፣ ንኣብነት እስራኤል ኣብ ቃዛ ትገብሮ ዘላ ራእዩ። ሓማስ ማለት ሓደ ምስ ናይ ወታደራዊ ዓቕሚ ናይ እስራኤል ኣወዳዲርካ ትርጉም ዘይብሉ ዓቕሚ እዩ። ትርጉም ዘይብሉ። ምክንያቱ እቲ ቃዛ ዝበሃል 360 ዲግሪ እስራኤል ከቢባቶ ኣላ። ኣብ ውሽጢ እዚ ብትሕቲ ምድሪ ድዩ ዋላ በቲ ሓፂን ድዩ ገለ ገይሩ ክሰርሖ ዝኽእል ኣፅዋርሲ ምስ ናይ ኣሜሪካ ሶፊስቲኬትድ ኣፅዋር እስራኤል ትገዝኦ ዘላ ንእስራኤል ብነፃ ዝወሃብ ዘሎ ምስ ክወዳደር ኣይክእልን እዩ። But still 6 ወርሒ 7 ወርሒ ንሓማስ ክስዕሮ ኣይከኣለትን። ንባዕሉ እዚ ሓደ መረዳእታ እዩ። ንሓማስ ክስዕሮ ተዘይክኢላ እቶም ኣብ ሰሜኖም ዘለዉ ሕዝብላ ንሓማስ ክስዕር ዘይከኣለ ሓይሊ ክስዕረና ይክእል እዩ ዝብል ኮንፊደንስ ኣለዎ። ብፍጹም ክስዕረና ኣይክእልን እዩ። ገዛውቲ ክዕኑ ክእል ዶ? እወ። ክስዕረና ግን ኣይክእልን። ምክንያቱ ካብ ሓማስ ሕዝብላ ኣፀቢቑ ይዓቢ፣ ክሳብ 120,000 ሰራዊት ዘለዎ እዩ ዝበሃል። እዚ ሓማስ ኣዝዩ ንእሽተይ ብ360 ዲግሪ ኣብ ዝተኸበበሉ ቦታ ትሕቲ መሬት ዝነብር ዘሎ እዩ። ሕዝብላ ግን ዓብዪ ኣፅዋራት፣ መዓት ነዊሕ ክኸይድ ዝኽእል ሚሳይላት ዘለዎ እዩ ካብ ኢራን። ስለዚ እቲ ኩነታት ርእይዎ፣ እቲ ክሳዕ ክንደይ እቶም ሓይልታት ፍናን ይረኽቡ ከም ዘለዉ፣ ኣሜሪካ ማ ምስ ፈተነት እሞ ዘይሰልጣ ምዃና ምስ ፈለጡ፣ ከምዚ ሓደ ኣብ ስእልን ኣብ ቪድዮን ከምዚ ገጅፍ ቀላፅም ዘለዎ ኮይኑ ዝረአ ዝነበረ፣ ኣብ ሪያሊቲ ምስ ረኣኻዮ ግን ጠቕላላ ምስ ስእሊ ዝነበረካ እንተዘይተሳንዩ ፍናን ትረክብ። ከምኡ እዩ ኮይኑ ዘሎ እዚ ኩነታት እዚ። እቲ ናይ ኣሜሪካ ኣካይዳ ድማ ካብ መዓልቲ ናብ መዓልቲ እዚኦም ይፍክሩ፣ ኣብቲ ባይታ ግን ለውጢ ስለ ዘየምፅእ ዘሎ እዩ ዝረአ ዘሎ። And a nuclear submarine are sailing too. We told you about this developing story as early as last week. Now, Caracas and Cuba are not the only spots on the Russian state TV's map for ድሮ እዚአን መራኽብን ሳብማሪናትን ናብ ኩባ ከም ዝኣተዋ እዩ ዝንገር ዘሎ። ወይ እውን ኣብዚ መዓልታት እያ ካብ 10 ክሳብ 12 ዘሎ ግዜ ናይዚ ወርሒ ኣብ ኩባ ክኣትዋ ምዃነን እዩ ዝንገር ዘሎ። ኩባ ማለት ከዓ ኣዝያ ኣዝያ ብፍላይ በቲ ምብራቓዊ ወገን ናይ ኣሜሪካ እቲ ፍሎሪዳ ወይ እቲ ፍሎሪዳ ዝበሃል ስቴት ጥቃ ጥቃ እየን እዚአን ዳርጋ ተላጊበን ዘለዋ ኢኻ ክትብለን ትኽእል። ስለዚ ኣብኡ እዩ ኣብ ኣፍ ደገ ናይ ኣሜሪካ ከም ዝኣቱ። ኩሉ እዚ ኸ ስለምንታይ እዩ? ኣሜሪካ እዚ ትኸዶ ዘላ ስጉምቲ እንተዘይትገብር ፍፁም እዚ ነገር እዚ ከጋጥማ ኣይምኻለን። ስለዚ 100% ጉድለትን ሓላፍነትን ናይ ኣሜሪካ እዩ እዚ ነዚ ኩነታት እዚ ዝፈጥር ዘሎ። That's why እቶም ሪፐብሊካን ነቲ ስቴት ዲፓርትመንት ዝበሃል ናይ ኣሜሪካ ከም ሕሱም ዝጭፍጭፍዎ ዘለዉ። ብሰንኪ እዚ ሳልሳይ ኩናት ዓለም ክጅምር እዩ። ኣሜሪካ ድማ ኣብ ዘይትደልዮን ኣብ ዘየዋፅኣን ውግኣት እያ ክትዓኑ ትኽእል እያ፣ ብሰንኪ ኢንኮምፔተንት ወይ ድማ ንነዊሕ ዘይጠመተ ሓደገኛ ኣካይዳ ናይቲ ሚኒስትሪ ጉዳያት ወፃኢ ወይ ድማ ፖሊሲ ናይ ኣሜሪካ ኣብዚ እዋን እዚ ዘሎ እናበሉ ብተሪር ይዝልፍዎ ኣለዉ። ሓቆም እዮም ድማ። ኣብ ከምዚ ዓይነት ደረጃ ናይ ሚሳይላት ውግእ ዘንፀላሉ ምኽንያት ኣይነበረን ነይሩ። የስ፣ ኣብ ዩክሬን ረብሓኻ ከተሳልጥ ኢልካ ውግእ ጀሚርካ፣ በት ዘየዋፅኣካ ምስ ኮነ ምስ ረኣኻዮ ዘይትወፅእ፣ ከምቲ ኣፍጋኒስታን ዝሃደምካዮ። ካብ ቪየትናም ሃዲምካ ወፂኻ፣ ካብ ኮርያ ወፂኻ ኢኻ፣ ካብ ሶርያ ወፂኻ ኢኻ፣ ካብ ኤቭሪ ፕሌስ ዝኣተኻዮ እኮ ወፂኻ ኢኻ። ልክዕ ኣብዚኣ ድማ ፈቲንካ ኣይሰለጠካን። ትውድእ ትውድእ እንተዘየለ ናብ ዘየድሊ ኣንፈት ናይቲ ኩናት ምውሳድ ናይ ኣሜሪካ ኣብዚ እዋን እዚ ግን ናይ ብሓቂ ኣሰካፊ ኮይኑ። Possible missile deployment. There's also Yemen and North Korea. Нашей редакции подумали, куда бы могли направиться наши ракеты, в какие дружественные юрисдикции. Слушайте, я думаю, что So ትሪእዎም ኣለኹም ብዛዕባ እንታይ ይዛረቡ ኣለዉ። ድሓን ብግጅፍ ዝበለ ክሪኦ ኣብዚ ትሪእዎ ኣለኹም። እንታይ እዩ እዚ ትሪእዎ ዘለኹም? ኣብ ቴሌቪዥን ናይ ራሻ ዲስካስ ዝገብርዎ ዘለዉ እዩ። ከዓ ኣበይ ቦታ ኣፅዋር ናቶም ክገብሩ ከም ዝኽእሉ፣ ምክንያቱ ምስኣቶም ክሰርሓ ዝኽእላ ኣፅዋር ወይ ከዓ ኒኩለራዊ ኣፅዋር ናይ ራሻ ክቕመጠሉ ዝኽእል ሓደ ኣበይ ኢሎም ኣለዉ? ሰርቢያ፣ ኣብ ኤሮጳ ማለት እዩ። ሰርቢያ ቅድሚ ሕጂ ብኔቶ ዝተደብደበ ሃገር ስለ ዝኾነ ኒኩለር ናይ ራሻ ክረክብ ዝደሊ፣ ነብሱ ክከላኸል ዘላ ሃገር እዩ። ስለዚ ኣብ ሰርቢያ፣ ኣብ ኤሮጳ ኣፅዋር ናቶም ክገብሩ ክእሉ። ድሮ ኣብዚኣ ሊስታ ዘየላ፣ ድሮ ኣፅዋር ናቶም ወሪድዋ ዘሎ ድማ ቤላሩስ ትበሃል ኣላ። ኣብ ቤላሩስ ድሮ ታክቲካል ሚሳይላት ናቶም ኣብኡ ወሪዱ ኣሎ። ጎረቤታ ንዩክሬን ማለት እዩ፣ ነቲ በዓል ፖላንድ ድማ ጎረቤት ማለት እዩ። ብምቕፃል የመን፣ ኣብ የመን እቲ ኒኩለራዊ ኣፅዋር ናቶም ከቐምጡ ከም ዝኽእሉ እዮም ተነጊሩ ዘሎ። ኣብ ኢራን፣ ኦፍ ኮርስ ኣብ ኢራን፣ ኣብ ኒው ድማ ሰሜን ኮርያ። እዚ ብምብራቕ ናብ ኤስያ ወይ ናብ ከባቢና ማለት እዩ። ኣብ የመን ኒኩለራዊ ኣፅዋር ናቶም ክወርድ ከም ዝኽእል። ብምቕፃል ቬኔዙዌላ፣ ኣብ ደቡብ ኣሜሪካ ቀጥታ ምስኦም ዝሰርሑ ዘሎ ቬኔዙዌላ ኣብኡ ክወርድ ከም ዝኽእል። ኒካራጓ ምስኦም ዝሰርሕ ዘሎ እዩ። ኪባ ዝበሃል ዘሎ ረእይዎ፣ ጀስት ኣብቲ ከባቢ ናይ ሜክሲኮ እውን ምሳቶም ስለ ዝሰርሕ ዘላ፣ ሜክሲኮ እውን ኒኩለራዊ ኣፅዋር ናይ ራሻ ክወርድ ከም ዝኽእል እዩ ዝንገር ዘሎ። ስለዚ እቲ ፖሲቢሊቲ እቲ ናይቲ ውግእ ንኸስፋሕፍሕ ተኽእሎ ዘሎ ብከምዚ መንገዲ እቲ ኣብ ቲቪ ናቶም ዲስከስ ክገብሩ ከለዉ ዝወፀ እዩ። У Соединенных Штатов Америки в сегодняшнем мире такое количество сторонников. እንታይ ናብዚ ሕጂ ራሻውያን ሱቕ ኢሎም ከምዚ ናይ ኣሜሪካ ታህዲድ ክገብሩ ዝኽእሉ ይኮኑን። ስለምንታይ? እቲ ሚድያ ከምዚ ናይ ምዕራባዊ ዓለም ከም ድሌትካ ዘሎን ዘየሎን ትዛረበሉ ኣይኮነን። ኣገባብ ዘለዎ መንገዲ ናይ መንግስቲ ሲክረት ከተውፅእ ኣይትኽእልን ኢኻ። ሜይቢ መንግስቲ ክዛረቡ ስለ ዘፍቀደ እዚ ወተሃደራዊ ስትራተጂ እውን ክኸውን ስለ ዝኽእል። ስለዚ ክሳዕ ክንደይ እቲ ኩነታት ናብ ካልእ መንገዲ ከስፋሕፍሕ ከም ዝኽእል እዩ ዘርእየካ። But at the end of the day እዘን ሃገራት ኒኩለራዊ ኣፅዋር ናይ ኣሜሪካ ክወርደን መቐመጢ ናቱ ክኾና ሓሲበን ዘለዋ ፅቡቕ እዩ። ነተን ሃገራት ከም ዘይድፈራ ክገብረን ይኽእል እዩ ክትብል ትኽእል ኢኻ። ሕማቕ ድማ እዩ በቲ ካልእ ድማ። ምክንያቱ ነዚ ግብረ መልሲ ክብሉ ተኩሶም ካልእ ዓይነት ከምኡ ክወርደካ ስለ ዝኽእል ነቲ ኩነታት ናብ ዝለዓለ ከደይቦ ዝኽእል እዩ። ፑቲን ብዛዕባ እዚ ዳይሬክት ዝተዛረቦ ዘይንሰምዕ ካብ ካልእ። ኣብቲ ኮንፈረንስ ናይ ሰንት ፔተርስበርግ ሓቲቶሞ ነይሮም፣ ብዛዕባ እዚ ኩነታት ተዛሪቡ ነይሩ። እስከ ስምዑ። По поводу ядерной And when it comes to nuclear escalation, we never started this rhetoric. We simply said it should be taken more seriously. And they immediately started talking about us brandishing nuclear weapons. We are not. That's the first thing. So እንታይ ዝብል ዘሎ ብዛዕባ እዚ ኒኩለራዊ ኣፅዋር ንሕና ብዙሕ ከነፈራርህን ክንጀሃረሉን ኣይንደልን ኢና፣ ግን እቲ ተኽእሎ ከም ዘሎ ጥንቃቐ ክወስድ ከም ዘለዎን ሲሪየስ ከም ዝኾንና ድማ ከነፍልጥ ንደሊ ኢና። ንሳቶም እዮም ንዑ ወሲዶም ሓንሳብ ዘቆናፅብዎ፣ ሓንሳብ ዘደይብዎን ዘውርድዎን ዘለዉ እምበር ንሕና ንፁር ዝኾነ ሓበሬታ ኢና ኮሚኒኬት ጌርናዮም ዘለና። ኣብ ናትና ቴሪቶሪያል ኢንተግሪቲ ኣብዚኣ ስምዕዎ ሕጂ እቲ ዶክትሪን ናይታ ኒኩለር ክዛረብ። Secondly, on the use and non-use of such weapons, Russia has a nuclear doctrine and everything is written there. Their use is possible in an exceptional case, in the event of a threat to the sovereignty and territorial integrity of the country. I do not believe that such a case has arisen, but So እንታይ ዝብል ዘሎ፣ ምስጢር ኣይኮነን ኒኩለራዊ ኣፅዋር ከም ዘለና፣ ነቲ ኣፅዋር ዘለና ድማ ኣብ ከመይ ክንጥቀመሉ ከም ንኽእል ዶክትሪን ናትና ንህዝቢ ንዓለም ዝተሓበረ እዩ። ስለዚ ሓደ መደብ ኣለና ወይ ከዓ ንፁር ዝኾነ ሓበሬታ ኣለና። ልኡላውነት ናይ ራሻ እንተተተንኪፉ፣ ልኡላዊ ግዝኣት ናይ ራሻ እንተተተንኪፉ፣ ንዑ ዝደፍር ሓይሊ እንተተረኺቡ ክንጥቀመሉ ድሕር ክንብል ከም ዘይኮና ብንፁር ኣስፊርናዮ ኣለና። ኣብዚ ሕጂ ዘለናዮ ደረጃ ኲናት ኣብ ዩክረይን ኢሉ ኒኩለራዊ ኣፅዋር ንክንጥቀም ዘገድደና ኩነታት የለን። እዚ ከዓ ብዘይ ኒኩለራዊ ኣፅዋር ነቲ ኲናት ክንውድኦ ዓቕሚ ስለ ዘለና፣ ክንስዕሮ ክንፍፅሞ ዓቕሚ ስለ ዘለና ይብል ኣሎ። እንተኾነ እዚ ሕጂ ተፈጢሩ ዘሎ ኣብ ውሽጢ ራሻ ንምጥቃዕ ዝግበር ዘሎ ንሱ እዩ ነቲ ናይ ኒኩለራዊ ኣጠቓቕማ ክደፍእ ዝኽእል። ስለዚ ኣብቲ ውሽጢ ዩክረይን ኩሉ ኣፅዋርኩም፣ ኩሉ ኤውሮጳን ኣሜሪካን ገንዘብኩምን ኣፅዋርኩምን ሓጊዝኩም ክስዕሩና ኣይትኽእሉን ኢኹም እዩ ዝብል ዘሎ። ትሰምዑ ኣለኹም ዘረባ? That's actually እንታይ ኢሎም ኣውፂኦሞ ነይሮም ምዕራባዊ ሚድያ? ኤክስትሪም ኮንፊደንስ ናይ ፑቲን ኢሎም ኣውፂኦሞ ነይሮም ነዚ መደረ እዚ ኣብዚ ዝተዛረቦ ማለት እዩ። ክሳዕ ክንደይ ኮንፊደንት ኣብቲ ውግእ ከም ዘሎ። እንታይ ማለት እዩ እዚ? ኣብ ዩክረይን ናብቲ ዝጀመርኩሞ ውግእ ኩሉ ዘለኩም ኣፅዋር ሒዝኩም ምፁ፣ ክስዕሩና ኣይትኽእሉን ኢኹም እዩ ዝብሎም ዘሎ። ምስ ኩሉ ዝሓገዝኩሞ ቢልዮናት፣ 200 300 ቢልዮን ናይ ኣሜሪካ፣ 100 ቢልዮን ዝኸውን ናይ ኣውሮፓ፣ ኩሉ ዘለካ ታንክታትካ ይኹን ገለመለታትካ፣ ሌፖርድ ዝብላ ድየን ዋላ ብራድሊ ዝበሃላ ድየን ዋላ ኣብርሃምስ ዝበሃላ ድየን፣ ዘይተባህለ ኣፅዋር ኣለና ዝተባህለ ኩሉ ኣትዩ እዩ። ዋላ ሓንቲ ከምፅእ ኣይከኣለን። ስለዚ ሕጂ እውን ከተምፅኡ ትኽእሉ ኢኹም። ኣብታ ዓውደ ኲናት ክስዕሩና ኣይትኽእሉን እዮም። በንፃሩ ክንውድኦ ንኽእል ኢና እቲ ኲናት እዩ ዝብል ዘሎ። ካብቲ ኲናት ወፃኢ ኣብኡ ክስዕሩ ስለ ዘይከኣልኩም ግን ንራሻ ንምዕናው እትጥቀሙሉ ኣፅዋር ናብ ውሽጢ ራሻ ዝትኮስ ግን ግብረ መልሲ ከም ዝኾነ እዩ ዝገልፅ ዘሎ። ስለዚ this is very very clear። ነቲ ኲናት ርትዓዊ ኲናት ድሕሪ ኲናት ሰብ ኣይደልዮን እዩ፣ ግን ብትኽክል ክትዋግኡኒ እንተደሊኹም ኔቶ ዲኹም ዋላ ገሌኹም ተኣኪብኩም ምፁ፣ ኣብ ዩክረይን ተምፅዎ ነገር ግን የብልኩምን እዩ ዝብሎም ዘሎ። This doctrine is a living instrument, and we are closely watching what is happening in the world and around us, and we do not rule out making some changes to this doctrine. This is also related to the Nuclear Weapons Test Ban Treaty. We once not only signed it, but also ratified it. The Americans also signed it, but did not ratify it. So in today's circumstances, we have withdrawn our ratification. If necessary, we will conduct tests. For now, there is no such need because our information capabilities, computer capabilities, allow us to keep everything up to date. While you listen to the White House, Downing So ከም ንሪኦ ዘለና ቭላድሚር ፑቲን absolutely confident ኮይኑ እዩ ዝዛረብ ዘሎ። ዓቕሚ ናቶም ኣብዚ እዋን እዚ እኹል ትሩፍ ከም ዘሎ፣ ኣብ ፍሉይ ነገራት ክገብሩ ድሕሪ ሕጂ ኒኩለራዊ ኣፅዋር ከነፍሪ የብልናን ተባሂሎም ተሰማሚዖም ነይሮም እዮም። ነቲ ስምምዕ ተቐቢላ ኣፅዲቓቶ ነይራ እያ፣ ራሻ ጠጠው ኣቢላቶ ነይራ። መን እስከ ኣብያ ነቲ ስምምዕ ከተፅድቖ ዘይደለየት? ኣሜሪካ። Of course ኣሜሪካ እያ ኩሉ ግዜ እቲ ምብልሻው ትጅምር፣ ናብ ካልኦት ካተላግቦ። ኒኩለራዊ ኣፅዋር ንኸይፈሪ ተሰማሚዖም፣ ድሕሪ ሕጂ ሓድሽ ከነፍሪ የብልናን፣ በቲ ዘሎ ጥራይ ጠጠው ንበል ተባሂሉ ነይሩ። ራሻ ተቐቢላ ኦኬ ኢላ ገዲፋቶ ነይራ። ኣሜሪካ ግን ነቲ ውዑል ንሳ ዝጀመረቶ፣ ካልኦት ኩሎም ጠጠው ክብሉ ንሳ ክትቅፅል ስለ ዝደለየት ነቲ ውዑል ኣይቅፅሎን እየ ኢላ ማለት እዩ። ራሻ ድማ ኣብዚ ቀረባ ዓመታት እያ ከማን ሕጂ፣ I think ቅድሚ ዓመት ድዩ ቅድሚ 2 ዓመት ነቲ ራቲፊኬሽን ገይራቶ ዝነበረት ገዲፍናዮ ኣለና። ናብ ሓድሽ ምምዕባል ዝደፋፍእ ሓይሊ የብልናን፣ እኹል ዓቕሚ ስለ ዘለና ግን እቲ ተኽእሎ ከፊትናዮ ኣለና ከም ድሌትና ከነማዕብል እዩ ዝብል ዘሎ ፑቲን። So እዚ እቲ ኮሚኒኬሽን ተባሂሉ ዝነበረ ብንፁር ተዛሪቡ ነይሩ እዩ ንዓለም። ንመፈክርን ንመፍርህን ዘይኮነ ግን ንጹር ዝኾነ ሓበሬታ ኣብ ዓለም ክበጽሕ ከም ዘለዎ ማለት እዩ። Now let's continue with the report. Что миллиарды людей были бы счастливы и выстроили как-нибудь Соединённым Штатам на весь мир, что в Сирии, а они будут кричать на весь мир, что Last frame there, there are eight countries marked on that map: Mexico, Cuba, Venezuela, Nicaragua, Serbia, Iran, Yemen, and North Korea. The Russian state TV saying these are the eight countries from where Russia could strike the West and Western assets. ስለዚ እቲ ዕላማ እዚአን ሸመንተ ሃገራት ሒዞመን ዘለዉ ካብዚ ንዝደለይዎ ሃገርን ከምኡ ድማ ናይ ዕላማታት ናይተን ካልኦት ሃገራትን ንምጥቃዕ ክጥቀሙሉ ዝኾኑ። እቲ ቲቪ ድማ ፕራይቨት ቲቪ ናይ ሓደ ኣይኮነን፣ ናይ ስቴት ቲቪ፣ ናይ ሃገር ቲቪ እዚ። ስለዚ ምስቲ ናይ ሃገር ኮሚኒኬሽን ኢንላይን እዩ ማለት እዩ። እዚ ኮሚኒኬትድ ክኸውን ስለ ዘለዎ ዝወፅእ ዘሎ ሓበሬታ እዩ። ክሳዕ ክንደይ ኣብ ከመይ ደረጃ በፂሕና ከም ዘለና እዩ ዘርእየኩም። The state TV missed out Belarus. Russian missiles, remember, are already deployed there. What's more, Belarus has just said that its army is taking part in the second stage of Russian nuclear exercises. The first phase of this drill took place last month in southern Russia. Belarus's defense minister, Lieutenant General Viktor Khrenin, in fact, said that the exercises are meant to increase our readiness to use so-called retaliatory weapons, quote unquote. Adding, I'm quoting further. So ከምዚ ንሪኦ ዘለና ናይ ብሓቂ ኣብ ዘሰክፍ ደረጃ እዩ በፂሑ ዘሎ። I mean ንምግናን ከይመስለኩም፣ it's really, we are at a scary stage of life. በዚ ሕጂ ዘለዎ ተቐፂሉ ህይወት ናበይ ገፁ ክቕፅል ከም ዝኽእል እውን ዘፍርሃካ እዩ። ምክንያቱ ከምዚ ዓይነት ኤስካሌሽን ወይ ከዓ ምፍጣጥ ተራእዩ ይፈልጥን እዩ። ኣብ 60ታት መጀመርያ ሓንቲ ግዜ እቲ ክሳብ ሕጂ እውን ኪበን ሚሳይል ክራይሲስ ተባሂሉ ዝፍለጥ ግዜ ዘጋጠመ ኩነታት ነይሩ እዩ። ኣብቲ ግዜ እቲ ግን ፕሬዚደንት ናይ ኣሜሪካ ጆን ኤፍ ኬነዲ ምስ ፕሬዚደንት መዘኑ ናይ ራሻ ይደዋወል ነይሩ እዩ፣ ይርክብ ነይርዎም እዩ። ከመይ ዲፕሎማሲ ነይሩ እዩ። ኣብዚ እዋን እዚ ርክብ የብሎምን ክልቲኦም ሓይልታት። ኣብ ሚድያ እዮም ዝዛረቡ ዘለዉ እምበር ርክብ የብሎምን። እዚ ከዓ እንታይ እዩ? ኣብ ካልእ ግዜ ከምፃልኩም እየ። ሓደ ናይ ስለያ ሓላፊ ናይ ኣሜሪካ ዝነበረ ክዛረብ ከሎ ራሻ ክዛረቡ ምስ ኣሜሪካ ድሌት ከም ዘለዎም፣ ሕጂ እውን ኣብ ናይ ሰላም ኮንፈረንስ ተባሂሉ ዘሎ ኣብ ስዊስ ክግበር ተሓሲቡ ዘሎ ኣብኡ ክሳተፉ እውን ይደልዩ እዮም። ግን ልክዕ ከም ክልተ መቀናቐንቲ ማዕረ ጣውላ ተዋሂብዎም ንስምምዕ ንሰላም ኣብ ጣውላ ንክትውድኡ ክግበር ንዝኽእል ዲስካሽንስ እወ እዚ ብዓለቕ ጌርካ ንዕላማኻ ግዜ ንመፀበይ ክትጥቀመሉ ትኽእል ታክቲክ ተኮይኑ ግን ኣይንሳተፍና ኢሎም። ስለዚ ራሻ ንሰላም ክትዛተ ድልውነት ከም ዘለዋ ፍሉጥ እዩ። ቅድሚ ሕጂ እውን ፈቲና እያ፣ ኣብ ቱርኪ ተገይሩ እዩ። ኣሜሪካ ደፋፊኦም እዮም ነቲ ዓዲ እንግሊዝን ኣሜሪካን እዮም ነቲ ዜለንስኪ ካብቲ ስምምዕ ከም ዝወፅእ ገይሮሞ። ፈረንሳ ነቲ ኩነታት ክንዲ ናብ ሰላም ገፃ ትደፍእ ነፈርቲ ኩናት ክህብ እየ ትብል ኣላ። እቶም ካልኦት ሓይልታት ነቲ ኩናት ንምስፍሕፋሕ ረእይዎ። እዚ ሕጂ ኣብ ለንቀነ ዝወፀ ሓበሬታ እዩ። እዚ ረእይዎ እስኪ ደሓን። እዚ ትርእይዎ ዘለኹም ግፋ እዩ። ሰብ ክገፉ ከለዉ እዩ። ከመይ ገይሮም እቶም ኣብ ዩክሬን ኣብ ጎደናታት ዝግበር ዘሎ ግፋ ኢና ንርኢ ዘለና ኣብዚ። Look at this. ከመይ ከም ዝገብርዎም ኣብቲ እዚ ብርግፅ መዓት ቆሪፆም ዝገበርዎ እዩ። ባእሲ፣ ምትሕንናቕ፣ ምትህርራም እዩ ዘሎ ኣብ ፅርግያ። ነቲ ሰብ መስኪናይ ህዝቢ ዩክሬን ኣብ ዘይዋፅኦ ኣብቲ ኩነታት ክሳዕ ክንደይ ይስሕና ከም ዘሎ ኣብቲ ኩናት ክሳተፍ ከም ዘይደልን። Поїхали, сейчас отвоюєте мою Херсонську область і будете дивитися всі мої документи. Приймаю мовчання за відмову, буде складений акт відмови повістки. Зрозуміло? Так. Хорошо. От, So ከምዚ ንሪኦ ዘለና тут, хоча, ну, пройшли фронт, я ще в 14-му році був там, в Іловайську був, пройшов там. Коли повномасштабка почалася, я повернувся, я був за кордоном, я працював в Ізраїлі на будівництві, я одразу повернувся. ከም ትሪእዎ ዘለኹም ናይ ብሓቂ እቲ ሃገር ተሰይራ ከም ዘላ እዩ ዘርእየካ። ህዝቢ ኣንጻር እቲ ፖሊስ፣ ኣንጻር እቲ ዝገፍፍ ዘሎ ሓይሊ ከም ዝባላዕ ዘሎ። ዩክሬን ስለምንታይ ከም ትገብር ኣላ? ህዝቢ ዩክሬን ንዩክሬን ክከላኸል ስለ ዘይደሊ ኣይመስለንን። ኣብቲ ግዜኡ ከም ሕሱም ከይዱ እዩ። ሕጂ ግን ተረዲእዎም እቲ ኩናት ንዩክሬን ተባሂሉ ዝግበር ከም ዘየለ፣ ዩክሬን ራሻ ክስዕሮም ከም ዘይትኽእል፣ ኣብ ጣውላ ክፍታሕ ከም ዘለዎ እቲ ጉዳይ እቲ ህዝቢ ፈሊጡ ኣሎ። እቲ ዝግበር ዘሎ መንገዲ ንረብሓ ዩክሬን፣ ንህዝቢ ዩክሬን ዝህልቕ ኩነታት ምዃኑ። ስለዚ ኣብዚ መጋበርያ እዚ ክኸውን ስለ ዘይደሊ እቲ ህዝቢ ናብቲ ኩናት ክኣቱ ይደልን እዩ ዘሎ። እንታይ እስከ ይብሉ ኣብዚ፣ ደሓን ክንሰምዓ ኢና፣ ንእሽተይ ክንሪኣ ኢና እሞ ኣብዛ ኤርትራ ክሰግር። Now, creators. We are a nation of warriors and creators. But now, I think Russian agents in television or TikTok or any other social media, they made something that made እንታይ ዝብል ዘሎ፣ ንሕና ሃገረ ጀጋኑን ተዋጋእትን ኢና ነርና። ሕጂ ግን ናይ ራሽያ ሚድያ ፕሮፓጋንዳ ገይሩ፣ ብቲክቶክ ድዩ ብሶሻል ሚድያ ብቴሌቪዥን ገይሩ ንህዝቢ ዩክሬን ውግእ ሕማቕ ምዃኑ እእሚንዎም ኣሎ ይብል ኣሎ። እንታይ ናይ ራሽያ ካብ ጸላኢኦም ሰሚዖም ዝኣምንሉ ምኽንያት እንታይ ኣሎ? ምዕራባዊ ሚድያ ብከበሮን ገለ እናሃረመ ዶ ጀጋኑ ይብሎም የለን? ኖ፣ ሰብ ስለ ዝመውት ዘሎ ናብቲ ውግእ ክሳተፉ ይደለዩ። እቲ ዕላማ ናይቲ ኩናት ካ ንጹር ስለ ዘይኮነ፣ what for፣ ንምንታይ ዕላማ እዮም ዝሞቱ ዘለዉ? እሱ እቲ ነቲ ህዝቢ ናብቲ ውግእ ክሳተፍ ከም ዘይደሊ ዝገብሮ ዘሎ። እምበር ኣብቲ መጀመርያ እኮ ክሳተፍ ደልዩ እዩ። መጀመርያ እቲ ስምዒት ናይቲ ሰብ ተነኪፎሞ ስለ ዝነበሩ ፈቲኑ እዩ። እቲ ሽዑ ዝኸደ ድማ ኩሉ መይቱ ወይ ሰንኪሉ ስለ ዝኾነ፣ እቲ ሪያሊቲ ድማ ይረኣዮም ስለ ዘሎ፣ ክውዳእ ዘይክእል፣ ክስዕርዎ ዘይክእሉ፣ ዝኾነ ይኹን ለውጢ ክገብርሉ ዘይክእሉ ውግእ ህይወቶም ክህብሉ ይደልዩን እዮም። ኣብዚ ግን ሓንቲ ኩሉ ግዜ ክንዝክራ ዘለና፣ I'm really፣ እዚኣ መን ንስማዕ ከም መሰጋገሪት ብሪጅ ክትኮነና። ልዕሊ ናስራ ዘይቅማሕ በራሪ፣ ርግኣት ክሊ ኣየር ሰማያትና ኣውሓሲ። ኣገና ኣገና ሃብሮም ኮርዒዳ ቀሲና ሃገር ንዓኻ ወሊዳ ንስኻ ስለ ዝኾንካ። እዚ ኣብ ኤርትራ ግፋ ይካየድ ነይሩ። ሰብ ተገፊፉ ናበይ ዝኸይድ? ንሳዋ ንክዕለም። ተረዲኹም ኣሎ? ብጀካ ኣብ 2000፣ ካብ 1998 ክሳብ 2000 ዝነበረ እቲ ሰለስተ ወራራት ኣብኡ የስ፣ ጠቕላላ ኩሉ ሰብ ክሳተፍ ስለ ዝነበሮ፣ መንእሰይ ከዓ ብወለንቱ ስለ ዝኸደ፣ ተምሃሮ ክነስና ንኽንከይድ ከማን ዊዓ ዕድመይ ስለ ዘይኣኸለ ንዓይ ከልኪሎም እምበር ክልተ ሰለስተ ግዜ ፈቲነ ነይረ ኦልረዲ። ሶ ኣብቲ ግዜ እቲ ኩሉ ሰብ ክኸይድ ተገይሩ እዩ። ድሕሪኡ ግን ኤርትራ ኩናት ሳሕቲ ነይርዋ። ሃገር ምክልኻል ኣብ ግንባራት ደው ምባል እዩ። ስለዚ የስ፣ እቲ ኣክቲቭ ዎር የጋጥም ከም ዝነበረ ካብ ግዜ ናብ ግዜ፣ ግን ሰብ ናብ ግንባር ጠጠው ክብል ከም ዘለዎ እዩ ዝንገር ነይሩ። ነቲ ሃገር ክከላኸል ካብ ጎደናታት እቲ ሃገራዊ ግቡእ ዘይገበረ ድማ ተገፊፉ ይውሰድ ከም ዝነበረ። እንታይ ማለት እዩ? ኣብ 20 ዓመት መንእሰይ ናይ ኤርትራ ሰልችይዎ ይግፈፍ ነይሩ። ምክንያቱ ካብ 2000 ክሳብ 2018 ዋላ ውሰዱ፣ 20 ዓመት እዩ ገይሩ ኣብ ከቢድ መድረኽ ዘላቶ ሃገር። ኢማጂን ኣብዛ 2 ዓመት ኣብ ምንታይ በፂሖም ኣለዉ ረእይዎ። ኣብ 2 ዓመት ሰብ በፍንጫ ክግፈፍ ይውሰድ ኣሎ ካብ ፅርግያታት። ኣብ ማእከል ኤውሮጳ ኢና ንዛረብ ዘለና። ኢንፋክት ሕሉፍ ሓሊፎም ካብ ካልኦት ሃገራት ገፊፎም ክመልሱሎም ይደልዩ ኣለዉ። ኣብ ልዕሊ ኤርትራ ግን ሃገራ ንኽትከላኸል ብኩሉ መንገዲ፣ በቲ ናይ ሱዳን ሰራዊት የጉባዕብዓላ፣ በዚ ናይ ኢትዮጵያ ሰራዊት ሸይሸይ ይብል ኣብ መሬት ናይ ኤርትራ፣ በቲ ጅቡቲ የራስኑ። ስለዚ እታ ሃገር እቲኣ ብኩሉ ተፅዕኖ ኣብ ልዕሊኡ፣ ብእገዳ ኣፅዋር ንኸይትገዝእ ምዕፃው፣ ኩሉ እዚ ተገይሩ ከሎ እቲ ሃገር ነብሱ ክከላኸል ኣይክእልን እዩ። ሳዋ ክገብር የብሉን፣ ምክልኻል ናቱ ክሃንፅ የብሉን ይበሃል ነይሩ። ዋይ ከም ካልእ ሃገር፣ ካብ ዝኾነት ሃገር ኣብ ተፃብኦ ዘለዋ፣ ፀላእቲ ዘለዋ፣ ዓበይቲ ፀላእቲ ዘለዋ፣ ስለምንታይ ካልኦት ሃገራት ኩሉ ግዜ ወታደራዊ ኣፅዋር ክገብራ፣ ወታደራዊ ዓቕሚ ናተን ከዕብያ ዝፍትና? ንኣብነት ኣነ ኣብ ስዊስ እየ ዝቕመጥ ኢለኩም። ስዊስ ነፍሲ ወከፍ ወዲ ወታደር ክኸውን ኣለዎ፣ ኣብ ዝተወሊዱ ዝዓበየ ወታደር ክኸውን ኣሎ ይበልኩም። ወታደራዊ ታዕሊም ክወስድ ክኽእል ኣሎ። ስለምንታይ? ንእሽተይ ሃገር እያ። ጎረባብታ ኩለን ዓበይቲ ሃገራት እየን፣ መዓት ህዝቢ ዘለወን እየን። ስለዚ ቴክኖሎጂን ድፋዓትን ወታደራዊ ዓቕምን ነቲ ወዲ ኩሉ እንድሕር ጌርካዮ ነብስኻ ክትከላኸል ትኽእል ኢኻ። ታሪኽ ናቶም ድማ ከምኡ እዩ ዝብሎም። ስለዚ ኣገይን እዚ ኣብ ልዕሊ ኤርትራ ዝግበር ዝነበረ ጸለመ ይኹን ምሽይጣን ኩሉ ሰብ ክነቅሓሉ ይግባእ። ውራይ ኢልካ ነቲ ሃገር ኣልሚስካ ነቲ ሃገር ንምግባእ ዝግበር ዝነበረ እምበር ናይ ህዝቢ ኤርትራ ሓልዮ ስለ ዝነበረ ኣይኮነን። ንህዝቢ ኤርትራ እንተዝሓልዩሉ ነይሮም እቲ ክግበር ዝግብኦ እቲ ብይን በቲ ቤት ፍርዲ ከም ዝተወሰነ ብኡ ገይሮም ነቲ ዶብ ሓንፂፆም ጉድባይ ዕድል ካሬ ክብልዎ ይኽእሉ ነይሮም። ከምኡ ክበሃል ዝግብኦ ነይሩ። እቲ ዓለም ለኻዊ ኢንተርናሽናል ኦርጋናይዜሽንስ UN ድዩ ካልእ ክገብሮ ዝግባእ ሓንቲ ነይሩ። ቤት ፍርዲ ናይ ሄግ ወሲንዎ እዩ፣ እግባይ ኣይበሃሎን እዩ። ስለዚ ኔክስት ስቴፕ እንታይ እያ? ዲማርኬት ትገብሮ እቲ ዶብ፣ ትሕንፅፆ፣ መንደቕ ዲኻ ክትገብረሉ፣ እምኒ ዲኻ ክትገብረሉ፣ ድሕሪኡ ክልቴኹም ሃገር መንእሰይ ህዝቢ ኤርትራ ነቲ መንግስቲ ኤርትራ ጥርዙ ሕጂ ወላ ንቡር ህይወቱ ንክገብር ግደፎ ክትብሎ ትኽእል ነይርካ። ሰራዊት ናይ ኢትዮጵያ ኣብ ግንባራት ናይ ኤርትራ ኣብ ውሽጢ ኤርትራ ኮፍ ኣቢልካዮ ንኤርትራ ሰራዊት ከጣይስ ክኽእል ኣሎ። ብምንታይ ገይሩ ክከላኸሎም ነቶም ታንክታት ሒዞም ኣሽሓት ሰራዊት ኣብ ግንባራት ኮፍ ኢሎም ዘለዉ ንኤርትራ ክወርዋ ድማ ኩሉ ግዜ ዝደልዩ። ስለዚ ኣገይን እቲ መንእሰይ ክነቅሕ ክኽእል ኣለዎ። እቲ ኣካይዳ ስለምንታይ ከምኡ ይኸውን ከም ዝነበረ፣ እንታይ ምዃኑ እቲ ዕላማ ኩሉ ሰብ ክርድኦ ይደሊ። እንተ ተረዲናዮ ኩሉ ግዜ ኣብቲ ሓደጋ ናቶም ክእትውና ከም ዝኽእሉ። Now let's go to this one. ቅድሚ ናብ ምኻደይ ድማ ሓንቲ እዚኣ ክሰግራ ዘይደሊ፣ ንመብዛሕትኡ መንእሰይ ኣብ ደገ ዘሎ ንሰራዊቱ ከም ዝጸልእ እዮም ገይሮሞ። ኩሉ መንእሰይ ኣይብልን እየ፣ ብዙሕ መንእሰይ ግን ሰሪሑሎም እዩ። ሰይጣናዊ ሰራዊት ከምዚ ዝኾነ፣ ከምዚ ብፍላይ ድማ እቲ ናይ ትግራይ ምስ በጽሐ ድማ ከምዚ ዶ፣ ከምዚ ዶ፣ ከምዚ ዶ፣ ከምዚ ዝኾነ ጭብጢ ዘይብሉ እኮ እዩ። ዝኾነ ጭብጢ ዘየለ ነቲ ሰራዊት ናይ ኤርትራ፣ እቲ ዝሕዝን ክፋል፣ ገለ ክፋል ናይ ኤርትራ ድማ፣ ገለ መንእሰይ ናይ ኤርትራ ድማ ምስኦም ተሓዊሱ ገበን ፈጺሙ እዩ፣ ከምዚ ገይሩ እዩ። ዝኾነ ዝረኣዮ ዘይብሉ እኮ እዩ። ዝኾነ ዝረኣዮ ዘይብሉ። ስርቂ ዳ ሎሚ ዶ ይበዝሕን ካብቲ ሽዑ? ከም ሕዙም ዶ ይሰራረቑ ይውዕሉ የለውን? ኣብ ግዜ ፖሊስ ኣሎ፣ ሰላም ኣሎ እናተባህለ ዝሳረቑ ዘለዉ ሲ፣ ኣብ ግዜ ኲናትን ዕግርግርን ሕጊ ኣብ ዘይብሉ ፖሊስ ናይቲ ሃገር ሃዲሙ ኣብ ዝነበረሉ፣ ያ ይሰርቁን እዮም ነይሮም ኢልካ ክትዛረብ ትኽእል? No፣ ሽዑ ዝያዳ ይሰርቁ ነይሮም። ስለዚ ኣብ ዋላ እቲ ሓወላ ገንዘብ ክኸይድ ከሎ ኣብኡ እውን እኮ ንዝክሮ ነይርና፣ እንታይ እዮም ዝብሉ ነይሮም? ዳርጋ ፍርቂ እቲ ገንዘብ ኣብ ጅቦኦም የትርፍዎ ኣለዉ፣ ኣብቲ ዝተወፅዐ ህዝቢ ገለመለ ናብኡ ከብፅሕዎ ይደልዩን እዮም ተባሂሉ ይዝረብ ነይሩ። ስለዚ ኩሉ እቲ ዝግበር፣ ኩሉ እቲ ዝብልዎ ባዕሎም ዝገብርዎ ዝነበሩ እዮም። ኤርትራ ከም ዝገበረቶ፣ ሰራዊት ኤርትራ ዝኾነ ከም ዝገበረ ዘረጋግፅ ጭብጢ የለን። ብኣፍካ ክትዛረበሉን ክትፀርፎን ትኽእል ኢኻ። The highest level of discipline ዘለዎ ሰራዊት ምዃኑ ግን ናይ ኤርትራ ኣብ ብዙሕ መድረኻት ዝተፈተነ እዩ። ዝበዝሐ መንእሰይ ድማ ኣብኡ ስለ ዝነበረ ንኸተእምኖ ኢልካ ትፅዕረሉ ምኽንያት የብሉን። ስለዚ ነዚ ክብሪ ዝግብኦ እምበር ውርደት ወይ ከዓ ምዝንጣል ዝግብኦ ሰራዊት ከም ዘይኮነ ክፈልጥ ክንክእል ኣለና። ልዕሊ ኩሉ ድማ ከም ኤርትራዊ ኮይንካ ክትሪኦ ከለኻ መግለፂ ዘይብሉ ዋጋ ዝኸፈለ ሰራዊት እውን ስለ ዝኾነ፣ ሕጂ ናብቲ ኔክስት ክንሰግር ኢና፣ ኣብቲ ናይ ፈረንሳ። Provide Ukraine with French-made fighter jets. But Emmanuel Macron says France will provide Ukraine with French-made fighter jets. The French president says the planes will arrive by the end of the year. The Mirage 2000 fighter jet entered service in the late 1990s and was considered one of the best combat aircraft of that era. France would also start training Ukrainian pilots as part of the plans. So ከምዚ ትሪእዎ ዘለኹም ኢማኑዌል ማክሮን ናይ ፈረንሳ ቅድሚ ዝለንቀነ ዘጋጠመ ምርጫ ነዚን ሚራጅ 2000 እየን ገለ ዝበሃላ ነፈርቲ ኲናት ንዩክሬን ክባ ምዃኑ፣ ንዑ ግን ኣሰልጢኑ ነቶም ፓይሎታት ባዕሉ ምሂሩ ኩሉ ነገር ሂቡ ክወስደን ምዃኑ ሕሉፍ ሓሊፎም ትማሊ ሓደ ፖስት ወፂኡ ነይሩ ኣብ ኤክስ። እንታይ እዮም እስከ ኢሎም? እተን ነፈርቲ ግን ራሽያ ብራዳር ሪኣ ክትሃርመን ስለ ትኽእል ካብ ዩክሬን፣ ካብ ሩሜንያ ወይ እውን ካብ ፖላንድ ካብኡ ተተበጊሰንሲ ኣብ ዩክሬን ከይደን ዕላማታተን ክሃርማ። ላይክ ካብ ካልእ ሃገር ከይደንሲ ኣብ ዩክሬን ውግእ ውዒለን ናብቲ ካልእ ሃገር ክምለሳ። እንታይ ራሽያ ከ እንድሕሪ ካበይ ይብገሳ ኣለዋ ፈሊጣተን ኣብቲ ዘላተን ከተቃፅል እያ። ሽዑ ናይ ኔቶ ሃገር ተሃሪሙ ተባሂሉ እቲ ውግእ ናብ ኔቶ ኣንፃር ራሽያ ክቕይርዎ ስለ ዝኾኑ እዩ ዝግበር ዘሎ ህንደሳ ወይ እውን ነቲ ውግእ ንምስፍሕፋሕ ዝግበር ዘሎ ታክቲክ ምዃኑ ዝገልፅ ፖስት ርእየ ነይረ። ስለዚ ናይ ብሓቂ ዝበሃል ዘሎን ዝግበር ዘሎን ካልእ ኣርእስቲ እዩ። The question of Western aid and training for Ukraine remains a testy subject, however, for both Russia and NATO. They've already been working together in neighboring Poland. These images show Ukrainian recruits being Ukraine. Those of instructors dramatically raise the stakes, potentially drawing the United States and Europe more directly into the war. Russia was quick to respond to the idea, first leaked to French media. И не значились военнослужащие. Regardless of whether they are members of the French armed forces or simply mercenaries, they represent an absolutely legitimate target for our army. ሚኒስትር ጉዳያት ወፃኢ ናይ ፈረንሳ፣ ናይ ራሽያ ሰርጌይ ላቭሮቭ እንታይ ይብል ኣሎ? ዝኾነ ሰራዊት፣ ዝኾነ ወታደራዊ ዕላማ ኣብ ውሽጢ ዩክሬን ዝረኣናዮ፣ ፖላንዳዊ ድዩ፣ ፈረንሳዊ ድዩ፣ ኣሜሪካዊ ግድሰናን እዩ፣ ታርጌት እዩ ንዓና፣ ክንሃርሞ ድማ ኢና ይብል ኣሎ። ባይ ዘ ወይ፣ እዚ ዝበሃል ዘሎ፣ እዚ ሕጂ ሰራዊት ክኣትዉ እዮም ዝበሃል ዘሎ፣ ነዊሕ ዝገበሩ እዮም ኢሎም፣ ነዊሕ ገይሮም እዮም። ሕጂ ብኣፎም ክዛረቡ ስለ ዝጀመሩ ጥራይ። Forces. Цель для наших вооружённых сил. It's not the first time Russia has talked tough about next year. Already on board. The time has come. In harm's way. Will be trained in France. Now, this contradicts reports of the Mirage jets. He said confusion about this at this moment. Well, we don't know. There's confusion about this at this moment because when Macron announced the shipment of the Mirage jets, the approval of the shipment of the Mirage jets, he said that the pilots, the Ukrainian pilots, would be trained in France. Now, this contradicts reports that emerged just over a week ago, saying that Macron had been in talks with Ukraine to train fighter pilots in Ukraine. So, እዚ ጉዳይ እዚ ክልተ ዓይነት ድምፂ ከም ዝኾነ፣ ኣብቲ መጀመርያ እቶም ፓይሎታት ናይ ዩክሬን ኣብ ውሽጢ ዩክሬን ፈረንሳ ክትምህሮም ምዃና እዩ ዝንገር ነይሩ። ግን ግብረ መልሲ ስለ ዝሃበት ራሻ ኣብኡ እንተኣትዮም ክሃርሞም እየ ስለ ዝበለት፣ ኢቭን ስለ ዝሃረመት እውን፣ እቲ ስልጠና ኣብ ፈረንሳ ንክኸውን፣ ምክንያቱ ከዋፅኦም ስለ ዘይክእል። ስለዚ እቲ ስልጠና ሕጂ እቲ ተሓዋዊሱ ከም ዘሎ፣ እቲ ፈረንሳ በቲ ክትብሎ ፀኒሓን ቀልጢፋ ሓሳባት ትቕይር ከም ዘላን፣ እዚ ከዓ ማክሮን መጀመሪኡ ይኮነ፣ ክንደይ ግዜ ሓሳባት ቀይሩ ኣሎ። The commander-in-chief of the armed forces here even said he'd already signed off on the paperwork allowing those trainers into Ukraine. Now, this was followed by threats from Russia that these would be Viktor Khrenin, in fact, said that the exercises are meant to increase our readiness to use so-called retaliatory weapons, quote unquote. Adding, I'm quoting further, "Now more than ever before, we are determined," quote unquote. Now, coming back. So እንታይ ኢና ንርኢ ዘለና? ንተግባራት እናተመላለሱ ወይ እውን እቲኦም ዝገብርዎ ኣሜሪካን፣ ብፍላይ ኣሜሪካን ኔቶን ዝኽተሎ ዘሎ፣ ራሻ ንዑ ዝመጣጠን ግብረ መልሲ ክትህብ ተኮይና፣ እቲ ኩነታት ናብቲ ናይ ቀደም ዝሑል ኩናት፣ ካብቲ ናይ ሽዑ ግን ናብ ዝበኣሰ መድረኽ ናይ ምስሓብ ንዓለምና። እዚ ኣብ ውግእ እንተደይኣትዮም ፅቡቕ እዩ ክትፈልጡ ዘለኩም። እዚ ፅቡቕ እዩ፣ እዚ ምትፍናን እዚ። ምክንያቱ ኣሜሪካ ድሌታ እናገበረት ነዚ ዓለም ብጣዕሚ እያ ሃዊኻታ ፀኒሓ። ሕጂ ግን ብኩሉ መንገዲ ኮንፍሮንት ዝገብራ፣ ልክዕ ከምዚ ሓደ ቡሊ ሰብ፣ ከምኡ እዮም ዝበሃል ኣሜሪካ ቡሊ፣ ከምዚ ደንዳን ሃገር እንድዩ። ስለዚ ድሌቱ እናደንደነ ዝነብር ዝነበረ ሓደ ግፍዐኛ ሰብ፣ ሓደ ሓያል መፅዩ መምስ መፆ መማዕርዩ ክፀፍዖ እንተጀሚሩ፣ እንተሃሪሙ ክሃርሞ፣ እንድሕሪ ፈኪሩ ክፍክር ዝጀመረ ሓይሊ እንተጋጢሙ እንታይ ዝኸውን? ካልኦት ሃገራት ሰላም ረኽባ። ምክንያቱ ንቡሊ ለሚንካ ይሰምዓካን እዩ። መብዛሕትኡ ግዜ ኮንፍሮንት ጌርካ ዘድሊ ስጉምቲ ክትምተልካ እዩ። ራሻ ድማ ሓንቲ ካብቲ ናይ ኣሜሪካ ብዙሕ ግፍዒ ዝወረዳ ሃገር ስለ ዝኾነት፣ ኣብዚ እዋን እዚ ድማ ንዖም ቀደም ይፈርህዎም ነይሮም። ሕጂ ግን ፊት ንፊት ስለ ዝራኸቡ ዘለውን ሓይሎም ተመዛዚኖም ስለ ዘለውን፣ ራሻ ፑቲን ፅቡቕ ዝኾነ ኮንፊደንት ኮይኑ እዩ ኣንፃር ኣሜሪካ ዝኸይድ ዘሎ። Back to the missile deployment map now. This is what the Russian state TV is calling an asymmetrical response to Western deployment. At one point, in fact, the presenter says, and I'm quoting here, "Moscow could start supplying the same high-precision, long-range missiles, except they will be of better quality since they are Russian, to those nations that are ready to strike our enemies." ፑቲን ኣብ ገለ ፖይንት እንታይ ኢሉ? እንድሕሪ ከምቲ ኣሜሪካ ናብትን ናብትን ኣፅዋራታ ተካይድ ዘላ፣ ራሻ ድማ ኣፅዋራት ናታ ኣብተን ዘገድስወን ዕላማታት ክሰዶ እያ። እቲ እንኮ ፍልልይ ግን ናይ ራሻ ኣዝዩ ብሉፅ ኳሊቲ ምዃኑ ይፈልጡ እዮም። ኣሜሪካ ኣፅዋር ናይ ራሻ ሓያል ምዃኑ፣ ኣብዚ ኒኩለራዊ ኣፅዋር ድማ እቲ ሃይፐርሶኒክ ናቶም፣ እቲ ሚሳይላት ናቶም ሞር ፕሪሲሽን ዘለዎ ካብ ናይ ኣሜሪካ ከም ዝሕይል ይፈልጡ እዮም። ኣሜሪካ ብዙሕ ግዜ ብዛዕባ ራሻ ከም ዝብሉ፣ ኤር ዲፈንስ ሲስተም ናይ ራሻ ኣዝዩ ሓያል ምዃኑ ይፈልጡ እዮም። ምክንያቱ ብፍርሂ ናይ ኣሜሪካ፣ ኣሜሪካ ሓያል ምዃና ስለ ዝፈልጡ ንዑ ክወዳደሩ ኢሎም ዝገበርዎ ምዃኑ። By the way, do you know ኣሜሪካ ምስ ኩሉ ናሳ ዶ ገለ ኢሎም ዕግርግር እናገበሩ መንኮርኮር ናይ ራሻ ይጥቀሙ ከም ዝነበሩ? ኣብቲ ናይ ራሻ ስፔስ ከይዶም እዮም ዝሰርሑ ነይሮም። እቲ ኩሉ ናሳ እናተባሃለ ጎልፎታትን ፊልምታትን ንሰማይ ዝህንድስ ተባሂሉ ዝዝረብ ዝነበረ ኣብ ናይ መን ስፔስ ቦታ ከይዶም እዮም ኣብኡ ስርሖም ዘካይዱ ነይሮም? ናይ ራሻ። የብሎምን ኣይነበሮምን ንሶም። ኣሜሪካ ክሳዕ ክንደይ ኣብ ራሻ ዲፐንድ ከም ዝገብር ዝነበረ ክትፈልጡ ክትክእሉ ኣለኩም። Quote unquote. You know, had this not been the state TV, this would not be primetime news. But given the source of this map, one cannot make the mistake of ignoring it. Sure, it is riddled with propaganda, but could there also be some truth to the claims being made? The map highlighted North Korea. Now we have news coming in that Putin will be visiting Pyongyang in the coming weeks. You see, here is a country. ፕሬዚደንት ቭላድሚር ፑቲን ናብ ሰሜን ኮርያ ክገይሽ ምዃኑ እውን ይንገር ኣሎ። ስለዚ ሰሜን ኮርያ ድማ ሓደ ኣብቲ ወታደራዊ ሓይሊ ነቲ ኤስያ ዝበሃል፣ ብፍላይ ነቶም ጃፓንን ደቡብ ኮርያን ካልኦት ኤስያውያንን ልቦም ኣጥፊኣትሎም ዘላ ሃገር እያ። ሕጂ ድማ ቭላድሚር ፑቲን ተወሳኺ ኒኩለራዊ ኣፅዋር ክቦም እንተኮይኑ፣ that's another level ማለት እዩ። እዚ ኣሜሪካ ዝኾነ ክትገብሮ ትኽእል እያ ናብቲ ቦታ እቲ። ኖርስ ኮርያ ድማ ብወግዒ ኣንፃር ኣሜሪካ ዓጢቓ ዘላ ሃገር እያ። ጥፋት ናይ ኣሜሪካ ትብል እያ። ስለዚ እንታይ እቲ ኩነታት፣ ዋላ ቻይና እውን ኖርስ ኮርያ ክትሕይል እዮም ዘልይዋ ዘለዉ ኣብዚ እዋን እዚ። ምክንያቱ ኣንፃር ኣሜሪካ ዲተረንስ ክገብሩ እንተኮይኖም እተን ዘለዋ ሕጂ እቲ ዝዓበየ ኣዘራቢ ኮይኑ ዘሎ ቻይናን ራሻን ምስአን ድማ ኢራንን ሰሜን ኮርያን ለጊበን፣ እዚአን ኣርባዕተን ሃገራት ጥቡቕ ዝኾነ ዝምድና ይገብራ ከም ዘለዋ እቲ ናይ ኣሜሪካ ስለያዊ መርበባት ከምኡ ድማ እቲ ናይ ኣሜሪካ ፖሊሲ ኣብ ነዚአን ሃገራት እዚኣተን ናይ ብሓቂ ኣብ ሓደገኛ ደረጃ በፂሕና ከም ዘለና ዝብል መግለፂ ኣብ ዝሓለፈ እዋን ክዘውር ቀንዩ። Of course ንኩለን ተፃብአን፣ ንኩለን እገዳ፣ ንኩለን ክተጥፍአን ትፍትን እንተለኻ ዳ ክሓብራ እየን እምበር እንታይ ዳ ኣይዲዮሎጂካል ስምምዕ ስለ ዘለወን ኣይኮነን ሓቢረን። ፀላኢ ናተን ንኩለን ብሓደ ከጥፍአን ዝደሊ ምዃኑ ስለ ዝፈልጣ ዘለዋ፣ ፀላኢኻ ከየጥፍኣካ ሓቢርና ነብስና ንመክት፣ ነዚ ፀላኢና ድማ ነጥፍኣዮ ክትበሃል ከሎ ብዙሕ ዘረባን ልመናን ኣየድልየካን እዩ ክትሓብር። That's why ስዩ ሕጂ ምናልባት ከይትነውሓና ኣብዚኣ ክንሰግር ኢና። ብዛዕባ ሳዋ ክዛረብ ከሎ እስከ ንስማዕ። ግዜ ንሽዑ ዝነበረ ኩነታት ንዘይተፀበናዮ ነገር ግን ድልውነት ክንዳሎ ክንክእል ኣለና ክትብል ከለካ፣ ኣብ ግዜ ሰላም ዝተረጋገፀ ድልውነት እዩ ውሕስነት ናይ ዝኾነ እዋን ዝመፅእ ሓደጋታት። እዚ ከም መትከል ክትዛረበሉ ትኽእል ኢኻ፣ ግን ብግብሪ ዝረጋገፅ ነገር ሽግር ምስ መፀ ሽዑ ተብተብ ኢልካ ኮንካ ተርክበሉ ነቲ ሽግር። ነቲ ሽግር ከይመፀ ከሎ ተዳሊኻሉ ትፀንሕ ትክእል ኣለካ። ብእምሮ ጥራይ ኮንካ ትዳለወሉ፣ ብኣካልን ብውዳበን እውን ተዳሊኻሉ ክትፀንሕ ትክእል ኣለካ። ሕጂ ኣነ ናይ ህይወት ናይ ሃገር ህላዌን ዘይህላዌን ኢኩዌዥን ወይ ምዕሪት ኣብ ከምዚ ዝኣመሰለ ኣተሓሳስባ ዝጥመር እዩ። ምክንያቱ ብባህሪ እቲ ህዝቢ፣ ኣብ ብናተይ ናይ ዝሓለፈ ተመክሮ፣ ናይቲ ህዝቢ ተመክሮ እውን ውትህድርና ፀገም ዘለዎ ህዝቢ ኣይኮነን። ኣብ ውትህድርና ፀገም ዘለዎ ህዝቢ ኣይኮነን። ናይ ሓሞት ፀገም የብሉ፣ ናይ ኣእምሮ ፀገም የብሉ፣ ዋላ ናይ ኣካል ፀገም እውን የብሉ እቲ ህዝቢ። ውትህድርና ሲ ውትህድርና ከም ቀሊል ነገር ትወስዶ ትኽእል ኢኻ፣ ግን ውትህድርና ሞያ፣ ገጅፍ ሞያ እዩ ኢልካ ትዛረበሉ ጉዳይ ኣይኮነን። ምክንያቱ ቅድም ቀዳድም ኣብ ናይቲ ሰብ ብቕዓትን ድልውነትን ዝምርኮስ ስለ ዝኾነ። ሕጂ ሓደጋ ተመፀኸ፣ ተፃብኦ ተመፀኸ፣ ተደጋጋሚ እንዛረበሉ መትከል ህዝቢ እዩ። ህዝቢ ብምሉኡ ዘይሳተፈሉ ድሕነት ናይ ሃገር ወይ ናይ ሃገር ህላዌ ብሓደ ሞያዊ ሰራዊት፣ ፕሮፌሽናል ኣርሚ ዝብልዎ፣ እዚ ኩሉ ግዜ ዝሰምዖ፣ ብከምኡ ዝሕሎ ልኡላውነት፣ ብከምኡ ዝወሓስ ናፅነት የለን። ነፍሲ ወከፍ ህዝቢ ብዕድመ ከይፈለኻ፣ ብፆታ ከይፈለኻ፣ ብዝኾነ ይኹን ካልእ ኣሰራርዓ ከይረኢኻ ንሃገር ድሉው ክኸውን ከሎ ካብኡ ዝዓቢ ውሕስነት የለን። ሓቂ እዩ፣ ምዱብ ሰራዊት፣ ሞያዊ ሰራዊት ብዝተፈላለየ ዓውድታት፣ ናይ ኣየር፣ ናይ ባሕሪ፣ ናይ ምድሪ፣ ናይ ሜካ፣ ናይ ዝተፈላለየ ኢልካ ከተብል ትኽእል። እቲ ውዳበ የድሊ፣ ሕምረት የድልየካ ኩሉ ግዜ። በይኑ ናይ ሃገር ድሕነት ዘረጋግፅ ሰራዊት ግን ክህሉ ኣይኽእልን። ዝኾነ ተኣምር ተመፀ ብዝኾነ ከባቢ እውን የለን ከምኡ መሰረት። ሕጂ ነዚ ግን ትዳለወሉ። ህዝቢ ክዓጥቕ ኣለዎ። ህዝቢ ነቂሑ ክዓጥቕ ኣለዎ። ህዝቢ ሃገር ናቱ እዩ። ህዝቢ ክከላኸል ነብሱ ክእል ኣለዎ። ግን ምስኡ ከዓ ከምዚ የድለና። ሕጂ እቲ ሃገራዊ ኣገልግሎት ከም መደብ ጥራይ ዘይኮነ፣ ብሰፊሑ ብዛዕባ ልኡላውነትን ድሕነት ሃገርን ዝነበረ ኣረኣእያን ምስኡ ዝኸይድ ዝነበረ ኣወዳድባ፣ ካብኡ ናብኡ ከዓ ሃገራዊ ኣገልግሎት ዋሕስ ኮይኑ። ምክንያቱ ዘይተጸበናዮ ናይ ዶብ ሽግራት መፅዩ፣ ዘይተጸበናዮ ተፃብኦታት ካብ ግዜ ናብ ግዜ፣ ካብ ግዜ ናብ ግዜ እናተሓላለኸ ምስ መፀ፣ ከመይ ጌርና ክንምክቶ ክኢልና? ልዕሊ ኩሉ እቲ ህዝባዊ ንቕሓት ኣብ ቦትኡ ስለ ዝነበረ፣ ምስኡ ከዓ ድልውነት ስለ ዝነበረና፣ ናይ 68 ተፃብኦ መፅዩ፣ ናይ ዶብ ጉዳይ መፅዩ፣ ናይ ገለ መፅዩ፣ ውትህድርና ንዓና ብዙሕ ኣየፀግመናን እዩ። ዋላ ውሽጢ እቲ መስርሕ እናተዓለምና እናተምሃርናን ሓይልና ነራብሕ ኢና። መፂና 98 ክሳብ 2000 ዝነበረ ናይ ዘራያት ውግእ እዩ። ወያነ ተዋጊኡ፣ ወያነ ጠበንጃ ነይርዎ፣ ወያነ ከምዚ ነይርዎ ተኢልካ ዘይፈልጥ እዩ። ዘራያነት ናይ ካልኦት ዘራያት ስለ ዝኣተዎ እቲ ጉዳይ ምናልባት 2 ዓመት ወሲዱ ኢልካ እውን ክትዛረብ ትኽእል። እቲ ህዝብን እቲ ሃገርን ግን ንከምዚኦም ዝኣመሰሉ ዘይተፀበዮም ሓደጋታት ክገጥመሉ ዝኽእል ናቱ ብልሓት ኣለዎ፣ ናቱ ሓይሊ ኣለዎ። እሱ ግን ኣብ ቦትኡ እናሃለወ ከሎ ድልውነትካ ከዓ ትፈልጥ ክትክእል ኣለካ። ምስ ሃገራዊ ኣገልግሎት ተኣሳሲሮም ክምዕብሉ ዘለዎም ኣብ መወዳእታ ተጠሚሩ እንታይ ዝኸውን? ስርዓተ ክብርታት፣ ቫልዩ ሲስተምስ እዩ ዝኸውን። ተደማሚሩ ከዓ ባህሊ ክኸውን ኣብ መወዳእታ። ኣነ ካብ ሰብ ካብ ህፃንነቱ ዝመሃሮ ነገር ኣሎ። እዚ ትግበር፣ እዚ ትግበር፣ እዚ ትግበር፣ ናይ ክብርታት ቫልዩ፣ ናይ ክብርታት ስርዓት እዩ። ንዕኡ ኢኻ፣ ብኡ ኢኻ ትህነፅ ከም ሰብ መጠን። ብፍኑው ይኹን ኣስተብህለሉ ተስተብህለሉ፣ ንሱ እዩ እቲ ሓይልኻ ኣብ መወዳእታ። እቶም ክብርታት ኣትዮም እዮም ዝእዝዙኻ። እዚ ይከውንን፣ እዚ ይብልን፣ እዚ ከም ዝኸውን ኣለዎ። ሕጂ እዚኦም ክጠቕሶም ዝጸናሕኩ ንሃገራውነት ዝምልከት፣ ንተፈላለየ ሓደጋታት ድልውነትካ ከተረጋግጽ፣ ኣእምራዊ ኣካላዊ ጥንካሬኻ ኩሉ ግዜ እሙን ክትገብር፣ ከይትዛነ ድልውነትካ ከተረጋግጽ ምእንቲ ኣብ ሽዱሽተ ነጥብታት ኢልካ ትዛረበሉ ትብል ኣነ መወዳእታ ናይ ብሓቂ ጽብቕቲ ቪድዮ እያ። ኣብ ካልእ ግዜ እውን ሼር እናገበርኩልኩም ክኸይድ እየ። ትሪእዎ ጸኒሕኩም እቲ ኣመጻጽኣ ናይቲ ሃገርን ኣረዳድኣ ናይቲ ሃገርን፣ እቲ ሃገር ክሳዕ ክንደይ በቲ ኣገልግሎት ዝበሃል ክትድሕን ከም ዝኸኣለት፣ በቲ ሳዋ እቲ ኣገልግሎት ተባሂሉ ዝጀመረ ነቲ ሃገር ክሳዕ ክንደይ ኣብቲ ጸገማ ከድሕና ከም ዝኸኣለን፣ ስለዚ ኩሉ ግዜ ብዙሕ ነገራት ኣሎ ክንፈልጦ ዘለና፣ ክንሰምዖ ዘለና፣ ብተደጋጋሚ ክንመሃረሉ ዘለና ኢለ እየ ዘቕርቦ። And I hope ክትመሃሩሉ። ላይክ ግበሩ፣ ሰፖርት ግበሩ፣ ንእሽተይ ኮሜንት እውን እንተኾነ ድማ ድሮፕ ግበሩ። ናይ ሎሚ ኣርእስቲ ኣብዚ ክውድየ፣ ኣብ ካልእ ኣርእስቲ ክሳብ ንራኸብ ደሓን ኩኑ እብለኩም። ከም ወትሩ ምዝያ ለበዋ። ሰለስተ ነገራት ቀልጢፍና ከነዕርየን ከነስተኻኽለን ዘለና። መጀመርያ፣ ገንዘብካ ኣብ ባንኪ ዘሎ ንባንኪ እምበር ንዓኻ ኣይኮነን ዘገልግል። ስለዚ ገንዘብካ ንጥቕምኻ ንክኸውን በቲ ንስኻ ትፈልጦ ብንእሽተይ ጌርካ ኣብ ስቶክ ማርኬትን ኣብ ካልእ ክሪፕቶን ኢንቨስት ክትገብሮ ፈትን። ቁጽሪ 2፣ ጥሮታ ዝበሃል ድሕሪ ቁሩብ ግዜ ጠጠው ክብል እዩ። ኣብ 20ታት፣ 30ታት፣ 40ታት ዘለና እቲ ጥሮታ ናይ መብዛሕተን ሃገራት ፌል ይገብር ከም ዘሎ፣ ኣብነት ናይ ጃፓን ፌል ገይሩ እዩ፣ ናይ ካልኦት እውን ክስዕብ እዩ። ስለዚ ብዛዕባ ቁጠባዊ መጻኢኻ ካብ ሎሚ ባዕልኻ ዲዛይን ክትገብሮ ክትክእል ኣለካ። ቁጽሪ 3 ድማ ትምህርትኻ እኹል ኣይኮነን። ክንዲ ምንታይ ተማሂርካ? ስለዚ ዓለምና ብቕልጡፍ ትጎይ ስለ ዘላ ማዕርያ ንክትጎይ ክንመሃርን ክንነቅሕን ኣለና። ነዚ ዝሕግዝ ፕሮግራም ኣለና፣ ተጠቐሙሉ ይብለኩም። Thank you.